ብርሃን ዛ ቤትና፣ ብርሃን ዛ ህንጻ፣ ጅግና ዝተሓቕፈ ከርሳ፣ ሓይሊ ዛ ህንጻ፣ ጅግና ዝተቐብረ ከርሳ። ብርሃን ዛ ቤትና፣ ብርሃን ዛ ህንጻ፣ ጅግና ዝተሓቕፈ ከርሳ፣ ሓይሊ ዛ ህንጻ፣ ጅግና ዝተቐብረ ከርሳ። ዝኽሪ ከዋኽብቲ። ኣስቴር ፍስሓጽዮን። ምስቶም ቃልሶም ዘይኮለፉ፣ ቃሎም ዘይዓጸፉ፣ ኣስቴር እውን ነበረት። ኣስቴር፣ እታ ሓርበኛዊት ኣደ፣ ዕሸል ዕድሜኣ ንገድሊ፣ ዕድመ ኣደነታ ንርህውቲ ኤርትራ ሞባእ ዝወፈየት ሓርበኛ። ኣብታ ዘምጽኣታ ናጽነት ከይከበረት፣ ነታ ዝተመነየታ ሃገር ከይሃነጸት፣ ፍዳ ቃልሳ ሕስረት ዝተመጠወላ ኣስቴር። ርህርህቲ ነይራ ይብልዋ፣ ሓብሓቢት ኩሉ። ሰማዒት ነይራ ይብልዋ፣ ብዘይ ፍርዲ ንኹሉ ተሳሲ። መፍቀሪት ውሉዳ፣ ፈታዊት ሳዕስዒትን ፋጻን። እቶም ፈለጥታ ዝጠቕስዎ ክፋል ባህርያታ ገዲፍና ግን፣ ኣስቴር ካብተን ቀዳሞት ቁምጣ መሊሰን፣ ኣብቲ ብተባዕትዮ ዝዕብለል ህይወት ሕብረተሰብና፣ ማዕረ ኣሕዋተን ተጋዲለን፣ ብርቂ ብቕዓተን ለጊሰን፣ ተሳታፍነት ደቂ ኣንስትዮ ኣብ ቃልሲ ዘረጋገጻ ደቂ ኣንስትዮ ንረኽባ። ነቲ ዘሕደረቶ ንቕሓት ኣብ መደበራት ታዕሊም ሰውራ ንኻልኦት ምሂራትሉ። ኣስቴር ኣብቲ ጽንኩር እዋን ሓንቲ ኮይና ተሰሊፋስ ሽሕ ፈርያ። መምህር ኣስቴር፣ ካድር ኣስቴር፣ ኣስቴር ኣዝማሪኖ። ንዝኽሪ እቶም ከዋኽብቲ ክዳሎ ዝቐነየ መደብና ናይ ሎሚ ኮኸቡ ኣስቴር ክትከውን እያ። ካብታ ኣዕሊላ ዘይጸገበቶ፣ ግዜ ኣለኒ እንዳበለት ዘይነገረቶ ጽዋኣ ዓቕምና ብዝፈቕዶ ኣዋህሊልና ሎሚ ክንዝክራ ኢና። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ። ሰናይ ምክትታል። እዚ ድምፂ ራድዮ ኤረና እዩ። ዓመቱ 1994 እዩ። ኤርትራ ሰውራን ደቂ ሰውራን ብዝብል ሕበጥ ትሳቐየሉ። ኢትዮጵያ ናይ 3000 ዓመታት ታሪኽ ኣለና ዝብል ንጉሳዊ ስርዓታ ፈንጊላ ወተሃደራዊ ስርዓት እትተኽለሉ ዘመን። ሓንቲ ቆንጆ ሓብታ ንምብጻሕ ከይዳቶ ካብ ዝቐነየት መገሻ ኣዲስ ኣበባ ተመሊሳ ቴሌፎን ኣልዓለት። ደወለት ድማ ናብታ ኣብ ኣዲስ ኣበባ ዝገደፈታ ሓብታ። ናብ ሳውራ ይብገስ ኣለኹ ነበረ ቃላ። እታ ቆንጆ ኣስቴር ነበረት። ኣብቲ ኣብ ጎደናታት ኣስመራ ኣቤት ኮዳዕ ኮዳዕ ንሳን እስካርብኣን፣ ኣቤት ዓጠጥ ዓጠጥ ንሳን ማስቲካኣን እናተባህለ ጽባቐ ቆናጁ እናተደነቐ ዝዝመረሉ ወቕቲ፣ ኣስቴር በቲ ትፈትዎ ፋጻ፣ ኣስካርባይ ኮዮ ክዳነይ ካኪ፣ ዓደይ ክዋጋኣልኪ ዘመረት። ኣስቴር ኣብ ካልኣይ ደረጃ ልኡል መኮነን ዝጀመረቶ ትምህርቲ ከይዛዘመት፣ ምስ ጽባቐኣ፣ ምስ ልቦናኣ፣ ምስ ተስፋኣ ናብቲ ሰውራ ተዓዝረት። ኣብቲ ሰውራ ብምክፍፋላት ዝሕመሰሉ፣ ካብ ግብሩ ንላዕሊ ስሙ ዝገዘፈሉ ወቕቲ፣ ኣስቴር ሽግ ናጽነት ንምብራህ ካብ ዝወፈራ ቀዳሞት ነበረት። እታ ኮኸብ ምስ ሃሰሰት፣ ስድራ ቤት ኣቦይ ፍስሓጽዮን ሰለሙን እምብዛ ተሻቐሉ። ግን ኣሰር ጉዕዞኣ በጽሖም። ናብቲ ቀዲማ ከም ሓፋሽ ውድባት ኮይና ብሕቡእ ክትሳተፎ ዝጸንሐት ሰውራ፣ ምስ መሓዙታ ህይወትን ብስራትን ኮይና ክትጽንበሮ ጉዕዞ ጀሚረን ተባህላ። ቤት እንዳ ኣቦይ ፍስሓጽዮን ሰሎሞን ዳግማይ ሳዕስዒት ኣስቴር ክርኢ፣ ብፍሽኽታ ኣስቴር ክበርህ፣ ብምኽርታታ ክስስን፣ ን17 ዓመታት ከብዱ ሓቒፉ ብሻቕሎት ክጽበ ነበሮ። ብስራት ሓብታ ነቲ ናይ ሽዑ ናይ ኣስቴር ናይ ሰውራ ናይ ምስላፍ ኩነታት ኣብ 8 መጋቢት 2022 ምስ ቢቢሲ ኣብ ዝገበረቶ ጻንሖት ብኸምዚ ትዝክሮ። ኣስቴር ምሳይ ኣብ ኣዲስ ኣበባ ቀንያ ንኣስመራ ምስ ተመልሰት ኣይጸንሐትን። ኣብ ሳለስቱ ብስልኪ ምስ ተራኸብና፣ "ጽባሕ ንሜዳ ኸይድ ኣለኹ" ኢላ ምስ ሓበረትኒ፣ ነታ መስምዒ ስልኪ ሒዘ ቀዘዝኩ። ናብ ሜዳ ምኻድ ኣብ ኩሉ ዝረአ ተርእዮ ስለ ዝነበረ፣ ሓሳበይ ናብ መሳኪን ስድራና ወፈረ። እናበለት ብስራት ናይቲ ሽዑ ኩነታት ትገልጽ። መናእሰይ ንስድኦም ደሓን ኩኑ ከይበሉ ሞሊቖም ዝዕዘርሉ እዋን ስለ ዝነበረ፣ ኣስቴር ከኣ ምስ መሓዝቷ ናይ ንግሆ ቅዳሴ ክንሰምዕ ንሳንታ ኣንቶንዮ ክንከይድ ኢና ኢላ ኣማኻንያ ኣንጊሃ ካብ ገዛ ክትወጽእ ሰራሕተኛ ትረኽባ እሞ፣ "ንምንታይ እቲ ናይ ማማ ነጸላ ሒዝኪ ትወጺ ኣለኺ?" ኢላ ኣብ ወጥራ ኣእተወታ። ኣስቴር ከኣ ካብ ሓሳብ ልባ ንኸይትተርፍ ድፍር ኢላ፣ "ኣብ ውሽጢ ቤተ ክርስቲያን ዘሎ ቁሪ ሓያል እዩ" ኢላ ረጊጻታ ወጸት። ኣይኣመነታን። ማዕጾ ከፊታ ከኣ ክሳብ ብኹርናዕ ገዛውቶም ተጠውያ ትኸይድ ቀው ኢላ ተኸታተለታ። ኣስቴር ከኣ ብኣቢላ ናብ ዘንቀደቶ ዕላማ ተዓዝረት። ክትወፅእ ሩሓ ዝቐበፀት፣ ነዛ ንሞት እናተቓፀፀት፣ ካብ ጎመራ ዘሊላ ዝወፀት፣ ናፅነትና ሓዚላ ዝመፀት፣ ኣብ እምኒ ዘይኮነስ ኣብ ወረቐት፣ ኣብ ልብና ፍቕሪ ዝነደቐት፣ ከተፀብቐና ዘይፀበቐት፣ ባንዴራ ክትቅድም ዝዓረቐት፣ ከተፀብቐና ዘይፀበቐት፣ ባንዴራ ክትቅድም ዝዓረቐት፣ ሕሱም ዝሰገረት፣ ኩሉ መዓት ዝቐረበት፣ ናይ ሓድነት ገዓት፣ ዕልል ትብል። ብድርፎም ቆልቂላ ኣብ ርእሲ ዓዲ ምስ በጽሐት፣ ምስቲ ዝበሃገቶ ሰውራ ተራኸበት። ኣስቴር ሓጺር ወተሃደራውን ፖለቲካውን ትምህርቲ ድሕሪ ምቕሳም፣ እቲ ሰውራ ኣደ ኣሽሓት ክትከውን ሓርያ እሞ፣ ኣብ መደበር ታዕሊም ብልቃት ተመዲባ፣ ንኸምኣ ተጋደልቲ ብውትድርናን ፖለቲካን ክትሃንጽ፣ ብኹለንትና ክትዕልም ተመደበት። እታ ኣብ 1956 ዝተወልደት ጎርዞ፣ ኣብ 18 ዓመታ ናብ ሰውራ ዘጸንብር፣ እቲ ሰውራ ነታ ንእስቲ ክንድዚ እምነት ኣሕዲሩ፣ ምሕደራ ኣሽሓት ኩኒ ዘብል እንታይ ተረኽበ ምስ ዝበሃል፣ ልቦናን ብቕዓትን ኣስቴር ይኸውን ትመልሱ። ፍሉይ ዕማማ መምህር ፖለቲካዊ ትምህርቲ ነበረ። ወተሃደራዊ ሕግን ስነ ስርዓትን፣ እንተላይ ፖለቲካዊ ትምህርቲ እናረድአት ድማ ቀጸለት። ኣብ ክፍሊ ታዕሊም ብልቃት መጀመርያ ከም ፐርሰናልን ጸሓፊትን ተጋዳላይ ኢብራሂም ዓፋ፣ ድሒራ ከም ሓላፊት ክፍሊ ፌተውራሪ፣ ክሳብ ከም ኮሚሽነር እቲ ክፍሊ ታዕሊም ኮይና፣ ተራ ዓላሚት ጥራይ ዘይኮነ፣ ሓላፍነት እውን ሒዛ ስርሐት። እታ ቆንጆ ኣስመራ ዋዕሮ ሳሕል ኮነት። ገድሊ ብኣስቴር፣ ኣስቴር ኣብ ገድሊ ዓበዩ። ዝነበረቶ ቦታ ምስ ብዙሓት ተጋደልትን ሓለፍትን ዘራኽብ እዩ ነይሩ። ሽዑ ደሃይ ኣስቴር ንምግባር፣ ነቶም ሓደስቲ ተዓለምቲ ንምክትታልን ናብቲ መደበር ታዕሊም ብቐጻሊ ይመላለሱ ካብ ዝነበሩ ላዕለዎት ሓለፍቲ እቲ ግንባር፣ ኢሳያስ ኣፈወርቅን ማሕሙድ ሸሪፎን ብቐዳምነት ይጥቀሱ። እቲ ሽዑ ምስ ሸሪፎ ዝጀመረ ምቅርራብን ወግዕን ናብ ፍቕሪ ማዕቢሉ ድማ፣ ማሕሙድ ሸሪፎን ኣስቴር ፍስሓጽዮንን ኣብ 1984 ኣብቲ ገድሊ ሓዳር መስሪቶም። ውጽኢት እቲ ሓዳር እቲ ኣስቴር ኣብ ሸላታት ዒራዒሮ ወትሩ ስሙ ትዝክሮ፣ ብስም እቲ ናይ ክፍሊ ታዕሊም ሓላፊኣ ኢብራሂም ዓፋ ዝሰመየቶ እንኮ ውልዳ ኢብራሂም ነበረ። ኣስቴር ኣብ 1977 ኣብ ዝተገብረ ቀዳማይ ጉባኤ ህዝባዊ ግንባር ከም ወኪል ኮይና ኣብቲ ጉባኤ ብምስታፍ፣ ዋላ እኳ ናብ መሪሕነት ክትመጽእ ኣይትኽኣል፣ በቲ ሰልፊ ንዝተረቑሑ ኣባላት ኣብ ቦታ መሪሕነት ንኽመጹ ኣብ ምምራጽን ምውህሃድን ግን ዓቢ ተራ ነበራ። ኣብ 1978 ህዝባዊ ግንባር ድሕሪ ናይ 2 ዓመታት ወፍሪ ሒዝዎ ካብ ዝነበረ ሰፊሕ ኣከባቢታት ኤርትራ ብሃንደበታዊ ምቅይያር ኣብ ወተሃደራዊ ኩነታት ጉዕዞ ንድሕሪት ጀመረ። ንከተማ ኣስመራ ከማዕድወሉ ጀሚሩ ካብ ዝነበረ ጎቦታት ኣንሳሒቡ ናብ ሳሕል ዝተዓበሉ ዘመን፣ ዘመነ ምዝላቕ፣ ነቶም ናጽነት ናይ መዓልታት ርሕቀት ጥራይ ከም ዝተረፋ ክግምቱ ዝጸንሑ ተጋደልትን ህዝብን ሞራሎም ዝትንክፍ ሕማቕ ክስተት ነበረ። ተጋዳሊት ኣስቴር ብውሕሉል ፖለቲካዊ ክእለታን ናይ ጎስጓስ ብቕዓታን ሞራል ህዝብን ተጋደልትን ክብ ንምባል ምዝላቕ ክሳብ ዝደልወካ ዝግበር ግዝያዊ ምልሶት እምበር ቅብጸት ንናጽነት ከም ዘይኮነ ንምርዳእ ዝተፈላለዩ ሰሚናራት እናሰርዐት ጎስጎሰት። መዛግብ ቅያ ይገንጸል ዝሓለፈቶ፣ ሓዳር ከይበለት ኪዳና ንመን ሂባቶ? ከተፈተሸ ማህጸና ጽንዓት ኣጒዱ፣ ብዓጽመ ደማ ተሃንጸ ሃገር ወሊዱ፣ ብዓጽመ ደማ ተሃንጸ ሰላም ወሊዱ። ድሕሪ ምዝላቕ ምስቲ እናጸበበ ዝኸደ ደጀናት እቲ ግንባር፣ ክፍላተ ተዓሊም ህዝባዊ ግንባር ኣብ ሓደ ቦታ፣ ማለት ኣብ ዓራግ ተጠርነፈ እሞ፣ ኣስቴር ሓንቲ ካብ ላዕለዎት ሓለፍቲ እቲ መደበር ተዓሊም ብምዃን ሰውራዊ ዕማማ ቀጸለት። ኣስቴር ንተጋደልቲ ህዝባዊ ግንባር ጥራይ ኣይኮነትን ኣንቂሓን መልሚላን። ነቶም ኣብ ኢትዮጵያ ለውጢ ንምምጻእ ዝቃለሱ ዝነበሩ ከም ተጋደልቲ ህዝባዊ ወያነ ሓርነት ትግራይን ውድብ ናጽነት ኦሮሞን እውን ከኣ እምበር። ህዝባዊ ግንባር ሓርነት ኤርትራ ካብቲ ናይ ምዝላቕ ኩነተ ኣእምሮ ወጺኡ ኣብ በረኻታት ሳሕል ድሕሪ ምዕቋቡን ኣብኡ ዝተፈነወሉ ሸውዓተ ወራራት ፈንጢሱ ንመወዳድርቱ ዝነበረት ውድብ ተሓኤ ስዒሩን ኣብ ሜዳ ኤርትራ ዓብላሊ ውድብ ኮነ። ንሱ ከይኣክል እቲ ናይ ምክልኻል ስትራተጂ ካብ 1985 ዓመተ ምህረት ጀሚሩ ናብ ናይ ምጥቃዕ ስትራተጂ ተቐየረ። ኣብ 1987 ን10 ዓመታት ዘናውሖ ካልኣይ ውድባዊ ጉባኤኡ ከካይድ እንከሎ፣ ኣስቴር ካብተን ፈለምቲ ኣብ ላዕለዋይ ደረጃ መሪሕነት ክምረጻ ትጽቢት ዝተገብረለን ደቂ ኣንስትዮ ተጋደልቲ ነበረት። ግን ሕጂ እውን ተጎስየት። እንተኾነ ኣብዚ ጉባኤ እውን ንምስላጥ ጉባኤን ንምምራጽ ተረቑሑ ኣስማትን ልዑል ተራ ከም ዝነበራ ይግለጽ። ኣብ 1989 ናጽነት ኤርትራ እናተቓረበ ምኻዱ፣ እናተዳኸመ ዝኸደ ስርዓት ደርጊ ነቲ ኣዝዩ ዓብዩ ዝነበረ ሓይሊ ህዝባዊ ግንባር ንምዕጋት ዓቕሚ ክህልዎ ዘይምዃኑ እናነጸረ ከደ። ነዚ ስዒቡ ኣቓልቦ እቲ ውድብ ካብ ርጉጽ ዝመስል ወተሃደራዊ ዓወታት ሰጊሩ ኣብ ጽባሕ ናጽነት እትህሉ ኤርትራ ከመይ ትምሰል ናብ ዝብል ኣድሃበ። ኣስቴር ከም ምኩርቲ ካድር መጠን ነቲ ዝኽሰት ዝነበረ ቅልጡፍ ፖለቲካውን ወተሃደራውን ምዕባለታት ንህዝቢ ንምርዳእ ነቲ ገዚፍ ገንዘባዊ፣ ሞራላውን ዲፕሎማስያውን ደገፍ ነቲ ውድብ ዝህብ ዝነበረ ውዳበታት ሰሜን ኣሜሪካ ንምሕብሓብን ናብ ክፍሊ ህዝባዊ ምምሕዳር ተመደበት። ካብ ሳሕል ንኣሜሪካ ዝተቐየረ ቦታ ቃልሳ ነቲ እንኮ ውላዳ ኢብራሂም ኣብ ሰውራ ገዲፋ ክትከይድ ዘገድድ ነበረ። ተጋዳሊት ኣስቴር ናብራ ስደትን ኣሜሪካን ኣየስድዓን። ልባን ቀልባን ምስ ሰውራ ነበረ እሞ፣ እቲ ሰውራ ዝሃባ ሓደራ ተቐቢላ፣ ነቲ ዓንዲ ሕቖ ሰውራ ዝነበረ ማሕበረ ኮም ኤርትራውያን ኣብ ሰሜን ኣሜሪካ መስሪታን ኣንቂሓን። ክሳብ ሎሚ ዝቐጸለ ድልዱል ማሕበረ ኮም ሃነጸት። ናጽነት ኮነ። ኣስቴር ምቾት ኣሜሪካ ኣየስድዓን። ናብታ ንሓርነታ ሙሉእ ንእስነታ ዝኸፈለትላ ሃገር፣ ናብታ ኣብ 18 ዓመታ ዝተፈለየታ ኣስመራ፣ ድሕሪ ናይ 17 ዓመታት ቃልሲ መውጽኢት ሓርነት ኮይና ተመልሰት። ኣብ 1994 ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ክቃናዕ እንከሎ፣ ኣስቴር ከም ኣባል ማእከላይ ሽማግለ ኮይና ክትምረጽ በቒዓ። እቲ ኣብ ክልተ ምርጫታት ጉባኤ ምስ ምሉእ ብቕዓታ እንከላ ክትጉሰ ዝገበረ ማሕበርነታዊ ሰልፊ ኤርትራ ወይ ሕቡእ ሰልፊ ፈሪሱ ነበረ እሞ፣ ንሳ እውን ብዘይ ዓጋቲ ተመርጸት። ከም ኣባል ማእከላይ ሽማግለ ህዝባዊ ግንባር መጠን ብቐጥታ ኣባል ሃገራዊ ባይቶ እውን ኮነት። ሽዑ ኣስቴር ዝተመርጸትሉ ኣገባብ ከም ኣባል ኣዳላዊት ኮሚቴ መጠን ኣብ መድረኽ ክትንቀሳቐስ ዝረኣይዋ ጉባኤኛታት ዝገበርዎ እምበር፣ ኣቐዲሙ ኣብ ምርጫ ክትኣቱ ዝተሓስበሉ ዘይምንባሩ ይንገር። ኣስቴር ብሓደ ሸነኽ ከም ሓንቲ ካብ ዝለዓላ መራሕቲ ሃማደኤ ወይ ሃገራዊ ማሕበር ደቂ ኣንስትዮ ኤርትራ፣ ብኻልእ ሸነኽ ኣብ ሚኒስትሪ ዕዮ ከም ሓላፊት ጨንፈር ማሕበራዊ ጉዳያት ብምዃን ክሳብ ምክትል ሚኒስተር ብምዃን ነታ ብቓልሳ ናጽነት ዘግዘመታ ሃገር ንምህናጻ ጽዒራ። ኣብ ከምዚ እዋን ግን ሓደ ኣስቴር ክትቅበሎ ዝኸብዳ ክስተት ኣጋጠመ። እቲ ገዛኢ ሰልፊ ህዝባዊ ግንባር ኣብ ሳልሳይ ጉባኤኡ ስሙ ናብ ህግደፍ ድሕሪ ምቕያሩ፣ ኩሉ ህዝቢ ኣባል እቲ ግንባር ክኸውን መምርሒ ሃበ። ኣስቴር ንግዜኡ ከም ኣባል ሰልፊ ምምዝጋብ ኣቕበጸት። ምኽንያታ ኣብ ነጻ ኤርትራ ኣባል ግንባር ዝኽወን ብሕርያ እምበር ብመምርሒ ኣይኮነን ዝብል ነበረ። ድሕሪ ካብ በዓል ቤታ ነበር ሸሪፎ ዝተለገሰላ ማዕዳን ጸቕጥን ግን ክምህ በለት። ሸሪፎ ነታ ኣዝዩ ዝሓልየላ በዓልቲ ቤቱ ነበር መሊስኪ ከይትንጸሊ፣ ካብ ስራሕ ድማ ደው ከየብሉኺ ዝብል ነበረ ስግኣቱ። ብሓቂ ክልቲኦም ካብ ዝፈርሕዎ ኣይወጹን። ናይ ናጽነት ደወል ብገመዱ ስሒበ ዘቃልሓቶ ድምጺ መቓልሑ ጉድ ሰሪሑ ሰንሰለት መግዛእቲ ገናኒሑ ከም ረሃጻ ከም ገጸ በረኸት ተነፊሑ ናይ ሓጎስ መለኸት ከም ረሃጻ ከም ገጸ በረኸት ንኽንፋሕ ናይ ሓጎስ መለኸት። ኣብ 1996 ካልእ ፍጻመ ተኸሲቱ ምንባሩ ዝጠቕሱ ምንጭታት፣ ምስ መዕበዪ ዘኽታማት ብዝተሓሓዝ ጉዳይ ኣስቴር ምስቲ መላኺ ኣብ ክትዓት እያ ምንባራ ይዝክሩ። ዝኾነ ኮይኑ፣ ኣብ 1996 እታ ሓርበኛ ምኽንያቱ ብዘይተነጸረ ኣገባብ ካብ ስራሕ ክትድስክል ተገብረ። ምድስካል እቲ መላኺ ንብዙሓት ብስምን ዝናን ዘስግእዎ ወይ ኣብ ቅድሚ ምልኩ ምንብርካኽ ዝኣበይዎ ሓርበኛታት ንምንጻል፣ ምድኻምን ምጽላምን ዝጥቀመሉ ዝነበረን ዘሎን መስርሕ እዩ። ኣስቴር ኣብ 1996 ደስከለት። ንሳ ግን ተነጺላ ኣይተረፈትን፣ ሞራላ ኣይወደቐትን። ምሉእ ኣተኩሮኣ ኣብ ምዕባይ ወዳ ኢብራሂም ጌራ፣ ነቲ ናይ ጃላነት ግዜ ናብ ረብሓኣ ንኽትቅይሮ ሃቀነት። ምስ ዝነበራ ሓያል ናይ ስተሞኮ ወይ ክስዐ ሕማም እናተቓለሰት፣ ኣብቲ እዋን ብዝገበረቶ ሓያል ጻዕሪ ናብ ሃገረ ኣሜሪካ ከይዳ ንኽትመሃር ናይ ማህደረ ትምህርቲ ዕድል ረኺባ እኳ እንተነበረት፣ ዝረኸበቶ ዕድል ንኸይትመሃረሉ ግን ተኸልከለት። ንኣስቴር ግን ኩሉ እቲ ኣደራዕ ከሐይላ እምበር ከውድቓ ኣይተራእየን። ልክዕ ከምቲ ብዘይ ምኽንያት ዝደስከለቶ፣ ከምኡ ድማ ብዘይ ምኽንያት ናብ ስራሕ ንኽትምለስ ተነግራ። ኣብ 1999 ድማ ናብ ስራሓ ተመሊሳ፣ ኣብ ምምሕዳር ዞባ ዓንሰባ ከም ዳይሬክተር ጀነራል ኮይና ስርሓ ቀጸለት። እዋኑ ግን ተኣፋፊ ነበረ። እቲ መላኺ ብኲናት ኣመኻንዩ ንኸይዲ ዴሞክራሲ ኤርትራ ክዕንቅፍን ብህርፋን ስልጣን የዕበድቢዱ ዓብላሊ ባህሪኡ ከንጸባርቕን ዝጀመረሉ ወቕቲ። ብፍላይ ድሕሪ ምህዳእ እቲ ኲናት ኣብ ክፍላ 2000 ዓመተ ምህረት ዝሰዓበ ገዚፍ ወተሃደራዊ ክሳራታት፣ ዘጋጠመ ጉድለት መሪሕነት፣ ዝተዓግተ ከይዲ ዴሞክራሲ፣ ዝተረስዐ ኣኼባታት ሓጋግን ፈጸምትን ኣካላት መንግስትን ግንባርን መስርዖም ሓልዮም ክለዓሉ ጀመሩ። ኣስቴር ንሓቅን ቅንዕናን ምሕባእ ምስ ዘይከኣሎም ነበረት እሞ፣ ነቲ ኣብ ግዜ ኲናት ኣኼባ ክጽዋዕ ኣይክእልን ዝብል ድራማታት እቲ ውልቀ መላኺ ዓጀብ እናበለት ከተጣቕዕ ኣይተኻእላን። ስለዚ ድሕሪ ብዙሕ ሕስንታን ዘተን ብስቱር ዝፈተንዎ ስምዕታ ሰማዒ ምስ ሰኣኑ፣ ሽግሮም ንህዝቦም ነጊሮም፣ ህዝቢ ዓገብ ክብሉ ምስ ዝሓተቱ ኮነት። ኣስቴር ኣኼባታት ሓጋግን ፈጻምን ኣካላት መንግስትን ውድብን ክቃናዕ፣ ቅዋም ክትግበር፣ ምርጫ ክካየድ፣ ተሓታትነት ክረጋገጽ ወዘተ ምስ ዝጠለቡ ኣባላት ኮይና ሕቶኣ ብፌርማኣ ኣረጋገጸት። ድሕሪዚ ኣብ 3 መስከረም 2001 ዳይሬክተር ጀነራል ምምሕዳር ዞባ ዓንሰባ ዝነበረት ኣስቴር ፍስሓጽዮን ሰለሙን ካብ ስርሓ ከም ዝደስከለት ብመንገዲ ጋዜጣ ኣድማስ ተቓልሐ። ካብኡ ንኔው ግን ዕጫ ኣስቴርን ብጾታን ኣብ መንጎቲ እናማህመነ ዝኸደ ንመላኺ ዝተቐየረ ብጻዮም ነበር ሕቶታቶም ክሰምዕ ዝትስፎ ባህግን ዘይተርፍ ኮይኑ ዝተራእዮም ዕጫ ማእሰርትን ተቐርቀረ። ብርግጽ ዘልዓልዎ ሕቶታት ናይ ህዝቢ ብምንባሩ ህዝቢ ማዕረ ክንድኡ ክርዕድ፣ ማዕረ ክንድኡ ክዕሹ ዝተጸበየ ይመስሉን። ነብሶም ንምድሓን ክወስድዎ ይኽእሉ ንዝነበሩ ኣማራጺታት ዕሽሽ በልዎ። ምኽንያቱ ንዕኦም ምእንተ ህዝብኻ ዝግበር ውርደትን መስዋእትን ድምብርጽ ይብሎም ስለ ዘይነበረ። 17 መስከረም 2001 ኣስቴር ኣብ ቲራቮሎ ኣብ ዝርከብ መንበሪ ቤት ወላዲታ ክትሓድር ወዳ ሒዛ ከደት። ሽዑ ህፃን ዝነበረ፣ ሕጂ ብስደት ኣብ ሃገር ሆላንድ ዝርከብ፣ ብስም ሓርበኛ ኢብራሂም ዓፋ ተሰሚዩ ኢብራሂም ዝተባህለ እንኮ ውሉዳ ነታ ምሸት ከምዚ ይዝክራ። ኣስቴር፣ እታ ድሮ መዓልቲ ማለት እዩ፣ ምሸት ማለት እዩ። ብሓንሳብ ዝከረኒ፣ ብሓንሳብ ኮፍ ኢልና ቴሌቪዥን ንርኢ ነርና። ሕጂ እሳ፣ ማለት ቻው ኢላትና ትድቅስ ማለት እዩ። ኣነ ኸዓ ሽዑ ፊልም ገለ መለ ቁሩብ ርኤ እድቅስ ማለት እዩ። እድቅስ ሽዑ በቃ ጽባሒታ ሽዑ እቲ ንጎ ኣጋጢሙ ማለት እዩ። እታ መዓልቲ፣ ጸላም መዓልቲ ኣብ ህይወተይ እየ ድብል። እቲ ክዝክሮ ከለኹ ሕጂ ንግሆ እዩ ነይሩ። ሕጂ መጀመርታ ናብ ገዛና ከዱ ማለት እዩ። ኣብ ገዛ ናይ ኣስቴር ማለት እዩ። ኣብ ኣልፋ ሮሜያ እዩ ነይሩ። ሕጂ ነቲ ሓጹር ዘሊሎም ኣትዉ፣ ኣትዮም ነቲ ማዕጾ ሰብርዎ ማለት እዩ። ሴሮም፣ የርእይዋ ማለት እዩ። ኣይነበረትን። ኣነ ንሳን ኣብቲ እንዳ ዓባይ ኢና ነርና ማለት እዩ። ዳሕራይ ሽዑ ኣብ ገዛና ምስ ሰኣንዋ ናብቲ ዝነበርናሉ ቦታ መፁ ማለት እዩ። ሕጂ መፂኦም መጀመርታ ኳሕኳሕ ገልጠምጠም ኣብሉ ማለት እዩ። ጎጎ ኣብልዎ ነቲ ማዕፆ። ሽዑ ሓትነይ ኬራ ትኸፍቶ። ሕጂ ምስ ከፈተቶም ንዓ ደፊኦም ኣትዉ ማለት እዩ። ደፊኦም ኣትዉ፣ ሽዑ ኣስቴር ኣበይ ኣላ ብለዋ። ንሳ ኸዓ መደቀሲ ኣላ ክፅውዐልኩም ትብሎም። ሕጂ ምስ ኣትዉ ደድሕሪኣ ንዓ ደፊኦማ ይኣትዉ ማለት እዩ። ኣትዮም ንኣስቴር ምስ ረኣይዋ፣ ትድለይ ኢላ ክብለዋ ማለት እዩ። ክገርመካ ክዳውንታ ክትቅይር ከማን ዕድል ኣይሃብዋን። ኣስቴር ፍስሓጽዮን ሰለሙን ሽዑ ምስ ተሰወረት ክሳብ ሕጂ ኣይተመልሰትን፣ ብሕጊ ኣይተዳነየትን፣ ኣብ ፍርዲ ኣይቀረበትን፣ ገበና ኣይተነግረትን። እታ ኮኾብ ኣብ ሸላታት እምባትካላን ዒራዒሮን ክጽልምት ተፈርደት። ብዘይካ እስርቲ ቁጽሪ 11 ስማ እኳ ንምስማዕ ተሓሪምዋ፣ ዘመነ ጭውያ ብዝንታ ተሕልፎ ነበረት ይብሉ ካብቶም ዕድል ኮይንዎም እሱር ክሕልዉ ከዋኽብቲ ንምጽልማት ዝተፈርዱ ኣሰርታ። ህዝባ ዘንጊዕዋ ግዲ ኮይኑ ኣስቴር ኣበይ ኣበለት ኣይበለን። ንሶም ግን ንእስርቲ ቁጽሪ 11 ብኸምዚ ይዝክርዋ። ኣስቴር ፍስሓጽዮን፣ ኣስቴር ፍስሓጽዮን። እዚኣ ከምዚኣ ኣይትዛረብን እያ። ዋላ እውን ዝገበርካ ተገበርካ፣ ዋላ ኣክሽን ተረኣኻያ፣ ዋላ ገለ ኣይትምልሰልካን እያ። ተወዲኡ። ሕጂ ክትኣቱ ከላ እተን ክዳን ተኸዲናተን ነበራ ከምዚ ብጃማ ናይ ገዛ እዩ ዝመስል፣ ከምዚ ፊዮሪታት ዘለዎ ኖርማል ናይ ገዛ ብጃማ እዩ ዝመስል ክዳና ነይሩ። ጸጉራ ጸሊም ደሓን ዝኾነ ምሳለካ። ኣብቲ ሳልሳይ ሰሙን ግን እቲ ጸጉራ እንታይ መሲሉ መስለካ? ጻዕዳ ብምሉኡ ጻዕዳ ጻዕዳ ገለ ዘይብሉ ከምዚ ሕውስዋስ ናይ ዒቃ ዓይነት ምሻ ኣሎ፣ ጸሊም ኣሎ፣ ጻዕዳ ከምዚ ብሓወስካያ ከምኡ ኮይና ማለት ተቐይራ እታ ሰበይቲ ኣረጊት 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 መሲላ። መግቢ ዳርጋ ብሓይሊ እያ ኣይትበልዕን እያ፣ ትኣቱ ኣኸላ ትመጽእ እታ ምግቢ። ፈውሲ ሞት ጥራሕ እዩ እቲ ዝብላዕ ነይሩ ማለት እዩ። ሕጂ እዛ ሰብ እዚኣ እቲ ብረት ሒዝና ክንወጽእ ከለና ብጣዕሚ እታ ንዓ ትሕማ ነበረት እቲ ምእሳራ ኣይኮነን። እቲ ብረት ጌርካ ግን ንዓ ፊት ንፊት ክትጥምታ ከለኻ በቃ ጠጠው ኢላ ትጥምተካ ኣይትኸይድን ከማን በቃ ከምዚ ሓኒቓ ትሕዘካ ትደልየት ንሱ ጥራሕ እዩ ዝረኣያ ነይሩ። ሕጂ ናታ ዝኾነ ቋንቋ ኣይተዛረበት፣ ዝኾነ ቃል ኣይተዛረበትን። ግን እዚኣ ዝብለካ ሓደ መዓልቲ ግን እንታይ ኮይና መስለካ? ሸሪፎ ዓው ኢሉ ጥንቁር ሰበላ ሽዑ ንመጀመርያ ሓፍ ኢላ ካብቲ ዘላቶ ላዕሊ መትያ። ክርድኣካ ከም ዘይክእል ካብዚ ምዉት ሰውነታ ሲ ሽዑ እያ ሰሚዓቶ ንመጀመርያ ግዜ። ነጢራ እንታይ እሞ ክብለካ እየ፣ ሽዑ እዩ ከም ክስታ ኮይና ኣይተዛረበትን፣ ግን እዚ መንደቕ ዘሎ ንገለ ዘሎ ክተብሎ። ኣብቲ ጥዕናዊ ጸገም ዘለዋ ጓል ኣንስተይትስ ይትረፍ፣ ድልዱል ወዲ ተባዕታይ እኳ ክእሰረሉ ዘይክእል ኣጻምእ ዒራዒሮ። ኣስቴር ብዝከኣላ ሓቦ ኩሉ ተጋደለት። ኣስቴር ፍስሓጽዮን ሰለሙን። ንወዳ ስዒማን ኣዛዊራን ከይጸገበት፣ ነተን ወትሩ ኣብ ቅድሚኤን እናሳዕሰዐት ፍሽኽታ ትምጥወለን ዝነበረት ወላዲታ ወይዘሮ ደመቀሽ ንግሩ ከይተፋነወት፣ ነታ ትፈትዋ ኣስመራ ደጊማ ከይረኣየት፣ ምስቲ ናይ መዋእል ፍቕራ ሸሪፎ ክትጽንበር ግዲ ብሂጋ። ኣብ 8 ሰነ 2003 ብሰንኪ ሓያል ጸቕጢ ክሊማ ተሰዊኣ ክብሉ ኣሰርታ ነበር ብማዕዶ የርድኡ። In the shadows of the forest, she stood tall, a warrior of freedom, answering the call. Fighting for her people, she played her role. Eritrean woman, fierce and bold. Your story of courage is waiting to be told. Hero of Eritrea, shining bright. In the depths of darkness, you brought the light. You gave your golden age a life so brave. Instead of cradling babies, you learned to save. With an AK in your hands, you faced the storm. In the echoes of freedom, your legacy's made. We dig through the shadows, reclaiming the past. With pride in our voices, your name will last. ስቅያት ወላዲት ኣስቴር ብኡ ጥራይ ኣየብቅዐን። ወላዲት ኣስቴር ደቀን ጥራይ ዘይኮነ፣ ደቂ ኣሕዋተን እውን ናብ ገድሊ ዝወፍያ ነበራ። ካብታ ስድራ ኣስቴር ጥራይ ደይኮነት፣ ኣብቲ ፍሩድ እዋናት ክልተ ደቂ ኣሕዋተን፣ ማለት ኤርምያስ ደበሳይን ሰናይት ደበሳይን እውን ተኣሲሮም። እተን ኣደ ዘይሰምዐን ደብሪ ክምህለላ፣ ዘይከፍተን ማዕጾ ክኹሕኩሓ፣ ዘየቕልበለን ኣእዛንቲ መላኺ ክምሕጸና ዕድሜአን ኣሕለፋ። እቶም ኣስቴር ምሂራን ኮስኲሳን ንሃገራዊ ንቕሓትን ሓላፍነትን ዘብጽሓቶም ብጾታ፣ ሎሚ ምስሊ ኣስቴር ይዝክሩ ዶ? እታ መርዓኣ ከም መሓዛ ኮይና ዝወዓለት በዓልቲ ቤት መላኺ ወይዘሮ ሳባ ሃይለኸ፣ "መሓዛይ ናበይ ኣበለት?" ኢላ ትሓትት ዶ ትኸውን? እታ ጉዳዮም ኣብ ፍትሒ ከቕርቡ ኢላ ዝተማባጽዐት፣ ኣይኮነን ፍትሒ ከተንግስ፣ ስም ፍትሒ ክትሰምዕ እተንቀጥቅጥ መሳርሒ መላኺ ዝኾነት ናብ ገድሊ መዋጽእታ ፈውዚ ሓሽምከ፣ ብሓቂ ዶ ኣስቴር ረሲዓ ትድቅስ ትህሉ? እቶም ስም ኣስቴር ክጽውዑ ዘይክእሉ፣ እቶም መንፈሳ እሳት ኮይኑ ዝሃድኖም ብዙሓት እዮም። ንሳ ግን ምስ ወዲ ዓፋን ሸሪፎን ኣብ ሰማያት ትስሕቕ ትህሉ። ኣስቴር ካብቲ ዘላቶ ሰማያት ድምጽና ንምስማዕ ይከኣላ እንተኾይኑስ ከምዚ ምበልና። ኣይረኣኽዮን እምበር ብስጋ ንኢብራሂም ጥራይ ዘይኮነ፣ ንስኽስ ብመንፈስ ብዙሓት ወሊድኪ፣ ኣደ ብዙሓት ኮንኪ። ወይላ ኣታ ሃገር ንዓኺ ከሲራ ዝመኸነት። ኣስቴር ኣዝማሪኖ። ደሓን ኩኒ። ብርሃን ዛ ህንጻ፣ ጅግና ዝተሓቕፈ ከርሳ።